لما أنت بزقبة مستيرنا عوتات سواتنا غنري زم عوتات ربها سوات أنت عينة نجاراتهم دخل تولد لهم دلي وعينة نجارات بخمية ما بهيوتهم أتشيف دقورو دلو في الله يسمون زي كتريو كان يخم تعام أزي دس دبل نقولاتنا أزيو عبي فنان دخون عبي تمرت دخونون في الله I don't know أنا كريم كله أزيو عبي دخون تمرتي أجنبيتنا حليفي قرمان it's amazing so كلاتنا كعبسنا نقول در نخلو أفريقيا وبحفشة مغنيات it's amazing guys እዚ ኢልካ ክትገልፆ ዘይትኽእል እሞ ከዓ ገና ኣብዚ ነብሲ ዕድሚ እዚ ከምዚ ዓይነት ዓወት ክጭብጥ እንከሎ ብጣዕሚ ኣዝዩ ደስ ድብል እዩ ኣነ ግን ካብኡ ሓሊፉ ደስ ድበለኒ ነገር እንታይ እንተረኣልኩምኒ ምስጢር ናይዚ ሕጂ ጨቢጥዋ ደሎ ዓወት ምስጢር ናይዚ ሕጂ ፈጢርዎ ደሎ ኤክስትራ ኦርዲነሪ ዝበሃል በቃ ታሪክ ኮይኑ ዝቕመጥ ንመዋእል በቃ ቀዳማይ ተባሂሉ ዝፅወዐሉ ብኸመይ እዩ ክጭብጦ ኽኢሉ ሃውዳስ በቃ ማለት ቢንያም ግርማይ እዚ ነገር እዚ ክዕወተሉ ድኸኣለ ድኾነ ድተረድኦ ምስጢር ስለ ድሃለዎ እዩ ደኣ እምበር ካብዚ ኩሉ ኣፍሪቃዊ ዝተዓወተሉ ሓደ ሰብ ደየለ ፀሊም ኣፍሪቃዊ ንሱ ከይዱ ክዕወተሉ ዝገበሮ there is something ድኾነ ተረድኦን ድኾነ ተገንዘቦን ነገር ኣሎ ቢንያም ዝተዓወቶ ንዓና ሕጂ እዩ ንሱ ግን ቅድሚ 4 ዓመታት ኦሬዲ ዕውት ምዃኑ ብኣእምሮ ወዲዎ ጀሚሩ እዩ ኩሎም ዕውታት ዝበሃሉ ሰባት ሓንቲ ኣብዛ ድብለኩም ዘለኹ ኢንቪዥን ምግባር ማለት እንታይ እንተረኣልኩምኒ እቲ ክትኮኖ ትደሊ ነገር ኣቐዲምካ ብኣእምሮኻ ምርኣይ እቲ ደይርአ መንነትካ ካብቲ መንፈሳዊ ሓይልኻ ካብኡ እቲ ነገር እቲ ንክግለፅ ብእምነት ምግባር ማለት እዩ ኢንቪዥን ማለት ኢንቪዥን ምግባር ኣሳጊርካ ሕጂ ሎ ሽግር ግን ንዑ ሳጊርካ ክትሪኦን ከለኻ እዩ this is what ቢኒ did 2020 ንሕና ሕጂ ቱር ዲ ፍራንስ ዝተዓወተ ታሪክ ዝሰርሐ እዩ ይመስለና ንሱ ግን ኦሬዲ እቲ ታሪክ እቲ ዝሰርሖ መዓስ እንተረኣልኩምኒ ቅድሚ 4 ዓመታት እዩ I was amazed ነዛ ሕጂ ደላ ነዛ ሕጂ ዝተዓወተ ዓወት ወይ ነዛ መዓልቲ እዚኣ ነዛ ሓለፈት መዓልቲ ወይ ዝሕጂ ዘለዎ ኩነታት ተቐዲሙ ስኢልዎ ነይሩ እዩ ዳስ ዓብ ዝኾነ ምስጢር እዩ ጋይስ ሶ ንዑ ቱር ዲ ፍራንስ ክኸውን ይኽእል እዩ ንቢኒ ንዓና ከዓ ውዋት ሴት ስድራይ ምርዳእ ክኸውን ይኽእል እዩ ድሓሸ ሂወት ምንባር ክኸውን ይኽእል እዩ ካብዚ ሕጂ ዘለኹ ሂወት ውፅኢ ለድሓሸ ነገራት ምትግባር ክኸውን ይኽእል እዩ ኢት ኬን ቢ ሓድሽ ሪሌሽንሽፕ ምጅማር ወይ ዝኾነ ዓይነት ቫይብረንት ዝኾነ ጥዕና ካብ ሰውነትና ክወፅእ ከሎ ምርኣይ ክኸውን ይኽእል እዩ ብጣዕሚ መፍትሕና ሂወት ንሱ እዩ ታሪኸ በለት ኩላትና ትኸብደና እዚኣ ታሪክ ንኩላትና ትኸብደና ጋይስ ምክንያቱ ካብ ነብሰይ ንላዕሊ ዝፈልጦ ሰብ የለን ሶ ዳስ ደ ቢገስት ቲንግ ታዲያ ዓበየት ነገር ኩሉ ነገራት ገዲፍካ ኢፍ ጎ ኢንሳይድ ናብ ውሽጢ ክትምለስ ተደኣ ክኢልካ በቃ ሕልምኻ ክሰምር ከሎ ትደልዮ ነገራት ክትገብርን ከለኻ ይሃብ ሰምዖ እንታይ እዮም ድብሉ እንታይ ድግበር መዓስ ኢኻ ትዕወት ኢፍ ዩ ብሊቭ ኦን ዛት ኤክስፔክት ካ ትገብሮ እንተደኣ ኮንካ ግድነት እዩ ናብ ሂወትካ ድመፅእ ሶ ዳስ ዋት ሂ ዲድ ቢኒ ዝገበሮ ከዓ ንሱ እዩ ካልኣይ ኣይኮነን ቅድሚ 4 ዓመታት በቃ እሱ ተዓዊቱ ወዲዎ እዩ ቱር ዲ ፍራንስ ሶ let me share ሼር ክገብረልኩም እታ ኢንተርቪው ዝገበራ and then I'm going to show you something guys let's see the video so ዛ Go ahead. ገበራ ኣብ ሩዋንዳ ዝገበሮ ኢንተርቪው ቅድሚ 4 ዓመታት እዩ ገና ቅድሚ ምዕዋቱ ቅድሚ 4 ዓመታት ኣብ ሩዋንዳ ምስ ኣማኑኤል ዝገበሮ ገና ጅሮ ዲ ኢታልያ አይ ቲንክ ተዓዊቱ ነይሩ ሽዑ መስለኒ ሽዑ ዝገበሮ ኢንተርቪው ብዛዕባ ቱር ዲ ፍራንስ ግን እንታይ ኢሉ ተዛሪቡ ዝሰምዖ እንታይ ኢሉ ሓቲቱ እሱ ደስ ይብል ፅቡቅ ጌርና ንሪኣዮ ዓብዪ ትምህርቲ ከቕስመና እዩ ኣነ እኮ ብልክዕ ናብ ዙር ፈረንሳ ምስታፍ ጥራይ ኣይኮነን ማለት ናተይ ሕልሚ ናይ ካልእ ሰብ ካልእ ክኸውን ይኽእል ማለት ብልክዕ ቱር ዲ ፍራንስ ክሳተፍ ክኸውን እየ ግን ንክሳተፍ ጥራይ ኣይኮንኩን ንክሳተፍ ድደሊ ብልክዕ እውን ኣብዚ ሕጂ ዘለኹ ዕድመ ድሕሪ ዓመት 2 ዓመት ክሳተፍ ይኽእል እየ ተሳቲፍካ ናይ ዝወፅኻ ግን ትርጉም ዘለዎ ይመስለኒ ማለት ዘለካ ኩሉ ናትካ ዓቕሚ ኣደልዲልካ ክሳተፍ ደይኮነስ ክትዕወት ክትኣቱ ዝበለፀ ኮይኑ ይስማዓኒ ኣነ እውን ብናተይ ከምኡ ሒዘ ኣለኹ ድሕሪ 2 ዓመት ድሕሪ 3 ዓመት እውን ማለት ናይ መድረክ ዓወት ከመዝግብ ኢለ ክኣቱ በዓል ሙሉእ ተስፋየ ማለት እዩ እሱ እዩ ናተይ ሕልሚ ኣብ ልዕሊ ሳይክል ኣብ ዘለኹ ማለት እዩ this is amazing guys ምናልባት ክትሰምዑ እንተረኣኺልኩም ክትሳተፍ ዲኻ ኢሉ ሓቲቱ እሱ ንሱ ግን እንታይ ኢሎ ኣይ ክሳተፍ ኣይኮንኩን ምስታፍ ደኣ ኩሉ ሰብ ክሳተፍ ይኽእል እዩ ሓሊፍ እዩ ብጣዕሚ ኤክስፔክቴሽን ናቱ ናቱ እምነት ብጣዕሚ ሰማይ ተንኪዩ እንታይ ኢልዎ ክሳተፍ ደይኮንኩ ክዕወት እየ 3 ዓመታት ኣምገኑ ድብኢት ኢልዎ ሶ ሓንቲ ዘርኢ ብልብና ንረኣያ ጥራይ ደኣ እምበር ግዜ ክወስድ ይኽእል እምበር ዝተዘርአ ነገር ግድነት እዩ ድዕፀ ሕጊ እዩ ሕጊ ናይ ፈጣሪ መቸስ ሶ ኣቐዲሙ ይስኢልዋ ኤቭሪቲንግ ኩሉ ነገራት ክዕወት እንከሎ ክኣቱ እንከሎ ኣብ ፖድዮም ክስቀል እንከሎ ኢንተርቪው ክገብሩ ከሎ ሂ ሃቭ ሲን ኢት ኣይመስለኩምን ጋይስ ኣብቲ ሰዓት ኮይኑ
يس ኣለኹም ምሳይ أنا قاعد أحاول ማለት معسي تعويت انت رايكمني نعنا يحجي تاريخ صريح نبلنا نعبر نسو كن تاريخ دي صرح معسي انت رايكمني وريدي بخونه كافت تاع يبهال ولا كافت لا تي خطرين كلها مولو امنتي للني رغصنيا تساتف مستاف لا اخر سب ساتف لي انا كن حوتي لي دات اند نسو يخا حلمي سايكل كسب له خبل نير اند فاينل غاني نزا معلت تريوار لكم حجي وي نزي قتيلنا نري خاني قديمو دودو ነገር ይድነብር يشي እውታት ሰባት ታይም ዝገብሩ እንተዳኢልኩም እኒ ኣብ ሕጂ ዘሎ ነገራት ዝጭበጥ ዝተሓዝ ነገራት ዘይኮነ ድርኡ ሓሊፎም ኣሳጊሮም እዮም ኣእምሮም ተጠቂሞም ዝኽእሉ ሶ ዛትስ ዋት ዊ ሃቭ ቱ ዱ እውታት ክንከውን ዝኾነ ዓይነት ነገር ከነስምር እንተደኣ ደሊና ካብ ቢን ንምሃሮ ሓደ ዓብ ነገር እንተደኣ ሃልዩ ሓሊፍና ኣሳጊርና ክንርኢ ክንክእል ኣለና ኢት ኬን ቢ ኤኒቲንግ ጥዕናና ክኸውን ይኽእል ገንዘብና ምስትኽኻል ክኸውን ይኽእል ነቲ ናይቲ ደለናዮ ሲስተም ናይቲ ዓዲ በሲዑ ሓሊፉ ክኸይድ ድኽእል ሲስተም ናይ ፈጣሪ ከም ደሎ ክንርዳእ ክንክእል ኣለና ሶ በሲስተም ናይ ተዓዲ ናይ ካል ነገራት እንተትኸይድ ነይሩ ቢኒ ኣብዚ ትሪእዎ ዘለኹም ደረጃ ክበፅሕ ይበፅሕን ዊ ዶንት ኖ ጋይስ ንኩሉ ሲስተም በሲዑ ሓሊፉ ግን በቃ ኣይከኣልን እዩ ድበሃል ኣም ሶሪ ጋይስ ኣይከኣልን እዩ ድበሃል ብምሎም ኣፍሪቃውያን ድበሃሉ ተቐዳደምቲ ገዲፎም ኣወንዚፎም ዝነበሩ ነገር ግን ኣይከንዱ ኢሉ ስለ ዝተበገሰ እዩ ብኣእምሮ ኣቐዲሙ ነዛ መዓልቲ እዚኣ ስለ ድረኣዩ ሶ ስታርቲንግ ፍሮም ዘ ኢንድ ኢን ዘ ማይንድ ድበሃል ብጣዕሚ ዓብ ምስጢር ኣሎ ኣብዚ ክብለኩም ፀናሕኩ ኢንቪዥን ምግባር ንሱ ማለት እዩ ቀዲምካ ዓወትካ ትሪኦ ሕጂ ሰባት ኣይትኽእልኒ ኢኻ ይከውኑኒ ከምዚ እኮ እዩ ኣይከኣለኒ ስኢልካ ሃለውለው ናይዚ ዓዲ ሲስተም ከምዚ እዩ ከምቲ እኮ ኢኻ እቲ እኮ ኢኻ ክብሉካ ይኽእሉ ይኾኑ እዮም ግን ንዕኡ ነገራት ገዲፍካ ኢፍ ዩ ካን ሂር ፈጣሪኻ ክትሰምዕ ውሽጥኻ ክትርዳእ ናይ ብሓቂ እቲ ትደልዮ ነገር ኣቐዲምካ ንስኻ ኣብ ውሽጥኻ ከተስርፆ እንተደኣ ክኢልካ ማንም ሰብ ካብ እምነትካ ዘትርፈካን እቲ ትደልዮ ነገር ካብ ምርካብካ ማንም ዝኽልክለካን የለን ጋይስ ሶ ዳስ ቢግ ለሰን ዓብ ለሰን እዩ ክንርድኦ እንተደኣ ኺድና ንኩላትና ዓወት ጥራይ ደይኮነ ደሪዝ ኣብቲ ዓወት እውን ዓብ ትምህርቲ ገዲፍልና ኣሎ ኩሎም ዕውታት ሰባት ዝገብሮ ሓደ ነገር እንተደኣ ሃልዩ ንሱ እዩ this is what ኣነ እውን ኣቐዲመ ንኣብነት ኣብዚ ሚእቲ ሰባት ኣከባቢ ኣለና ገሊኦም መታዊ ኣብዮም ኣሎ I have seen you so many times guys እዞም ምስጢራት እዚኦም ከርድኦም ክብል እንከለኹ ሓንቲ ጥር ትብል ሳንቲም ኣብ ደይብለይ ሰዓታት እየ ነዚ ነገር እዚ ክጅምሮ ክኢለ ሶ ኢትስ ኣሜዚንግ ከምዚ ክንገብር ክንጅምር ከለና ዩሲ ኤክስፔክቴሽን ናቱ ክማዕርኽ እንደይ እንተረኣይኩም ድሕሪ ናብ ኤክስፔክቴሽንና ንመፅእ ጸሎት ትገብር እሞ ብድሕሪ ግን ተፅቢትካ ዜሮ ይድኾን ጸሎት ትገብር እሞ ኣይ ትብል ኖ ጸሎት ጌርካ ነቲ ጸሎት ዝገበርካ ነገር ክትቅበሎ ምዃንካ ልክዕ ከም ናይ ቢኒ ሙሉእ እምነት እንተደኣ ሃሊና ንደልዮ ነገር ንቕበሎ ኣብኡ እዩ ዩሲ ፈጣሪ ጸሎትና ኣየግድሶን እዩ ማለት ኣየገድሶን ይኽብለኩም ከለኹ ዕቤቱ ፍርዲ ፍራንስ ይኹን ጥዕና ኢዳዝን ማተር ንእሽተይ ነገራት ይኹን ኢዳዝን ማተር ፈጣሪ ድሪ ፅሬት ናይ እምነትና እዩ ፅሬት ናይ ጸሎትና እዩ ሶ ፅሬት ናይ ጸሎትና ድበላሹ ነገራት ንዕኡ እንዳገደፍና ጸሎትና እንዳስተኻኸልና ምስጋናና እንዳብዛሕና እምነትና ሓፍ ከብል ዝኽእል ነገራት እንዳገበርና ደሊና ዓይነት ሶሻል ሚድያ እንዳተጠቐምና ካብዚ የድልየና ሶሻል ሚድያ እንዳረሓቕና ሞር ናብ ገዛ ርእስና ጥራይ እንዳተመለስና ኢንቪዥን ክንገብር እንተደኣ ክኢልና ዩሲ ካብ ከተማ ሙሉእ ደመሓደር ሰብሲ ናይ ገዛ መንፈሱ ደመሓደር ሰብ ዝሓየልን ዝበለፀን ይብል ፈጣሪ ሶ ዳስ ዋት ዊ ሃቭ ቱ ዱ ንሕና እውን ኣብ ገዛ ርእስና እንተደኣ ክንደግስ ክኢልና ብዝግባእ እንተደኣ ሓሳብናን ስምዒትና እንዳተቆፃፀርና ኣቐዲምና ኩሉ ነገር ዝፍጠር ካብቲ ደይረኣዩ ምዃኑ ኣሚንና ብዝግባእ እንተደኣ እቲ ንሕና ንደልዮ ዓይነት ሂወት ብኣእምሮና ኮፍ ከነብሎ ክኢልና ኣቐዲምና ንዕኡ ክንርኢ እንተደኣ ክኢልና እቲ ዝዓበየ በረኸት ኣቐዲምካ እቲ ትደልዮ ነገር ብኣእምሮካ ብምርኣዩ ካብ እምነትና ከዓ ማንም ደውርደና ሰብ የለን እዚ ኩሉ ግዜ ዝብለኩም ሓደ ሰብኣይ ክብል ኣጋጣሚ ዓብ መምህር ነይሩ 8 ቢልዮን ናይ ዓለምና ህዝቢ እንተዘይኣምነልኩም ንስኹም እንተኣሚንኩም ጥራይ ዩ ኬን ዱ ኢት ከተተግብሮ ትኽእሉ ኢኹም ድውሰና ናትኩም እምነት እዩ 8 ቢልዮን ናይ ዓለምና ህዝቢ ኣሚን ኢልካ ንስኻ እንተደኣ ኣሚንካ ግን ኣይከውንን እዩ ጋይስ ሶ ወላልና ክኸውን ደሎ ምስ ካልኦት ሰባት ኣብ ደገ ደሎ ኩነታት ከምዚ ኮይኑ ከዓ ኢሎ ይርደአኒ መዓት ጎደሎታት ኣለና ጎደሎታትና ናይ ደገ ደሎ ጎደሎታትና ክሽፍን ድኽእል ምልኣት ደሎ መንፈሳዊ ሓይሊ ግን ኣብ ውሽጢ ኩላትና ይውሕዝ ከም ደሎ ግን ዊ ሃቭ ኣንደርስታንድ ኩሉ ነገራት ድፈልቕ ኩሉ ነገራት መጀመሪኡ ኣብ ምንታይ እንተደኣ ኢልኩምኒ ኣብ ማእከል መንፈሳዊ ሓይልና እዩ ዊ ሃቭ ቱ ጎ ኢንሳይድ ብጸሎትን ብምስጋናን ኣቐዲምና እቲ ንደልዮ ነገር ኣእምሮና ክንሪኦ እንተደኣ ክኢልና ከምዚ ትሪእዎ ዘለኹም ናይ ቢና ሓውና مخسات لي تعرفي تاريخ مسرحنا لي تعرفي do you believe on that كم بنت راجعكم تتريليون أجر كم ترخبون do you believe it guys I'm not yes Yes. perfect so Yeah. من تاي دوسن تراجعكم أفتح مرت أزرن هزار غاب خمين إنك باخبالي
ስለዚ ብዝግባእ ትዘረና እንተ ደኣ ተንከባኺብና ድማ ልክዕ ከም ናይ ቢና ሓውና ዓብ ታሪክ ከም ንሰርሕ ኣብ ቢኒ ክንመሃር ንኽእልና እዛ ቪድዮ እዚኣ ርኢና ብላ ጋይስ ኤንድ ዘን ብድሕሪ ተመሊስና ክንመፅእ ኢና ሶ ለትስ ሲ ኢት ማዕረ ክንደይ ርእይዎ ከም ዝነበረ ኤቭሪቲንግ ኩሉ ነገራት ኢሞሽናል ክኾን ከሎ ትሪኢ ኢኻ ይሲ ሰብ ንምንታይ ዝኾነ ነገር ክረክብ ከሎ ድነብዕ እንተረኣይኩምኒ ጸሎት ክገብር ከሎ ነቢዕላ እታ ነገር እዚኣ ተሓጒስላ እያ ሶ ክኽሰት ክትሪኦ ከለኻ ኦ ማይ ጋድ ደለኾ ነገር ረኺበ ድሓሰብኮ ድረኣኽዎ ነገር ለካ ተጨቢጥ ኢኻ ትብል ሶ ዋት ማዕረ ክንደይ ካብቲ ናቱ ኢሞሽን ንርድኦ ነገር ብዙሑን ስለ ደሎ ለትስ ሲ ኢት ጋይስ ኣለኹም ዶ ደህና ዲና yes perfect so let's see نرايح guys Yes. It's for Stuyven. Stuyven now starts the acceleration. Girmay is there. Right on the wheel is Mads Pedersen about to strike, but Arnold De Lee is there. Pedersen now goes for the stage. Girmay goes across, and it is right in the centre. Mads Pedersen, Girmay, Biniam Girmay. so this is the thing guys إذا حج حنطات ترقص كله نعنا حجي أترأينا لله هذا خوينا سو كن already ريودي واي so that's تعب هنا قرنسي ካልኦት ሰባት ቅድሚ ምርኣዮም ናብ ዓለም ትነገር ቅድሚ ምግላቱ ብኾነ ሰብ ቅድሚ ምስምዑ if you can see it inside ኣቐዲምካ ክትርኢ እንተ ደኣ ክኢልካ you have seen it so many times ተድሕተት ኢንተርቪው ተድግበረሉ of course ድሓሩም ከርእየኩም እየ ዳሕና ሓንቲ ቪድዮ surely ከምዚ ከም ዝገበረ ርዱእ ነገር እዩ ንዓና ሕጂ ሓቂ ዳ እምበር ንዑ it's already ቀዲሙ ዝገበሮ ነገር እዩ ሰብሳት ዓባይ ነገር ንመሃራኻ ንስያ ጋይስ ትንደልዩ ነገር ኣቐዲምና we have to see it ንዑ ንኣብነት መስመር ጥሒስካ ሓሊፍካ ብድሕሪኡ እዚ ዓይነት ዓወት ምቁራስ ክኸውን ይኽእል እዩ and for us it can be እንዳምሃርና ሰባት ክኸውን ካብ ናተይ ክኸውን ይኽእል ኣብ ገሊና በብሕልምታትና I don't know ጥዕናና ቫይብረንት ኮይኑ ምስ ቤተሰብና ክንሰራሰር ክንሕጎስን ከለና ካብ ዝደለናዮ ጭንቀት ካብ ዝደለናዮ ዓዲ እውን ክኸውን ይኽእል it can be anything ካብኡ ውፅእ ኢልና maybe ኣብ ደይጥዕም ቦታ እንተ ደኣ ሃሊና ንሱ ደይንደልዩ እንተ ደኣ ኮይና ኣቐዲምና ወፂና ከለና ገዛ ርስና ክንሪኣ ክንክእል ኣለና it can be anything for all of us ተፈላለዩ ነገር ክኾን ይኽእል እዩ ኣቐዲምና ኣሳጊርና ክንርኢ እንተ ደኣ ክኢልና ግን ምስጋርና ኣይተርፍን እዩ ጋይስ so ቢንኻ እሱ ኣጨቢጥና so let's see it guys Girmay wins his first ever stage of the Tour de France for Eritrea. What a fantastic win. I just jumped off my seat. Finally have a stage victory in the world's greatest race. What does it mean for you? Yeah, first of all, I would say thanks God for everything, for give me all the strength, support, and yeah. Yeah, you know, it's since I started cycling, Tour de France was, yeah, I'm never dreaming to be part of Tour de France, but now, yeah, I can't believe it. To win in Tour de France, second year in the big bunch sprint, yeah, for me was unbelievable. I just want to say thank you to my family, my wife, all the Eritrean and African. We must be proud. Now we are really part of the big races, and then we success a lot of victories. So now it's our moment, it's our time. Yeah, I just want to say congrats also to my whole team, especially Jean-Francois, because we didn't have a victory in Tour de France yet, but now is our moment, and yeah, I'm super happy. Because this is a victory for you, it's a victory for Africa. Absolutely, yeah, this means, yeah, it's for all African. Congrats, I would say. Yeah, I'm just super happy today. Take us through that final kilometre, beating the best sprinters in the world. Yeah, normally today our plan is to give lead out for Gerben Tyson. And also, if it's the circumstances really difficulty, I need to try for myself. So in the end, our team really good job. But in the last 1K, I lose the wheel of Gerben, and then I just tried myself, and yeah, it was unbelievable to win in front of the
the fastest in the world. For me, was really, it was really big motivated. You're making history. Enjoy the podium. Thank you. Thanks so much. That's amazing. So ታሪክ ታይገቦን ቢኒ That's great. That's great. You see, እንታይ መሲልኩም guys? It can be anything. ግድነት ሕጂ ንዓና ቱር ዲ ፍራንስ ማለት እዩ ኮይኑ ይኮነን ካብኡ ክንወስድ ዘለና ነገር እዩ ንወስድ እንታይ ትናትና መወዳእታ ንብሎ ነገር clear whatever it is it can be anything so እቲ ንደልዮ ዓይነት ነገር it can be ዝኾነ ነገር ክኾን ይኽእል እዩ ኣቀዲምና ግን ብኣእምሮና ክንሪኦ ኢንቪዥን ክንገብሮ እንተደኣ ክኢልና በቃ እምነት ዝበሃል ሲስተም ማዕረ ክንደይ ሓያል ምዃኑ ተደረደእኩም ደስ ምበለን ኣይደኖ ታስዋት ትሪኦ ነገር ምእማን ዳእሞ እንታይ ትርጉም ክህልዎ እዩ ኣብዘይረኣይ ነገር ኢኻ ዳኣ እምበር ተኣምን በቃ እዚኣ ሂወተይ ሕራይ ንኣብነት ደሲ ገንዘብ ይብለይን ከምዚ ክኮይኑ እቲ ክኮይኑ ኢልካ ነብስኻ እምን ተብላ ተኾንካ ስራ እሞ እንታይ እምነት ኣድልዩ ኣሎ እኮ ተፈጠረ ነገር ኮይ ከምዚ ኮይኑ ክስቶ ኮ ይሕግዘንኒ በቃ ድርአ ነገር ኣይሕግዘካን ኮይ ወዲ ሓቦይ ከምዚኣ ጌርኒ ምን ሽሙ ከምዚኣ ኮይኑ እቲኣ ከምቲ ኢላ ክስቶከ ከምዚ ጌራ ድረኣይ ነገራት ይሃራይ እዚ ነገራት ዝገዲፍና ግን if you look inside you see ኣብ ውሽጢ ኩላትና እዚ ኢልካ ክትገልፆ ዘይትኽእል ፈጣሪ ጥራይ ብጥበቡ በቃ ክምስርቶ ዝኽእል ጉሉፅ መንነት ኣሎ ግን እንታይ ትፀገም እንተደኣልኩም እኒ ልክዕ ከምዚ ዓይነት ዓወታት ንኸይንጎናፀፍ ዝገብርና ፈጣሪ ዝሰርሖ ሰብ ኣሎ ሰባት ዝሰርሕዎ ሰብካ ኣሎ ክስቶ ከይብለኒ ከምዚኣ ጥራይ ከይከውን ኣይትኽእልን ኢኻ ዝበለከ ሰብ ኣሎ ከምዚ ካልኦት ሰባት ዝሰርሕዎ መንነት ክልቲኦም እዮም ኣብ ውሽጢ ኮይኖም ዝዘራረቡ ሓደ ጆካ ብለካ ትኽእል ኢኻ ብለካ በይንኻ ክትኮን ከለካ ክኽእል እኮ ከምዚ ክገብር እየ ትብል ሂድ ምስ በልካ ግን ታሲልካ እንዳሃለሎ ኣይትብል ከምዛ ናተ ኢልወልኩኹም ፕሮፌሰር ትበሃል ወይ ድኾነ ሃለሎ ኣይትብል ትበሃል ወይ ድኾነ ሰብ ታሲልካ ኮይነ ዓጀውጆም ዶ ይትብል ብለካ ክሊር ጋይስ ስኸምኡ ክትብል ክጅምር ከለካ እንዳነፈስካ ትኸይድ ዩሲ ፕሊዝ ምስ ገዛ ርእስኹም ፅቡቅ ዝርርብ ሃለወኩም ጀስት ብሎክ ታይም ሃለወኩም ንገዛ ርእስኹም ፍልይ ኢልኩም እንታይ ድሌተይ ብፍላይ ሕልምና ንክንፈልጦ ሃፍ ሼር ዲ ቪድዮ ስለላላ ወላ ሼር ገብረልኩም የተወሰነ እንታይ ድበሃል ኣሎ ግን ናይ ፊሊንግ ጉዳይ ናይ ስምዒት ጉዳይ እንታይ ኣሎ ደስ ድብለኒ ደወንዘብክዎ ከተግብሮ የድብሎ ዝኾነ ነገር እንታይ ኣሎ እንታይ መሲልኩም ጋይስ ካብ ደገ ኣይትበገሱ ካብ ደገ ንብገስ ተደኣ ኮይና ግዜ ሓሊፉ ኣብ ዓደይ የለኹን ኣይኖ ይርደአኒ ጋይስ ግን ካብ ደገ ዘይኮና ክንብገስ ዘለና ኣብቲ መንፈሳዊ ናትና መንፈሳዊ ኣካል ክንምለስ ከና ኣብ ስምዒት ብእምነትን ጥራይ በይና ንዘራረበሉ ብምስጋና ክኾነሎ ይብልብል ፀሎት ናብኡ እንተደኣ ክንምለስ ክኢልና ግዜ ናይ መንፈሳዊ ሓይሊ ወይ ናይ መንፈሳዊ ኣካል ሕጂ ድበሃል ታይም ጥራይ ዳዝንት ማተር ክንደይ ዕድሜኻ ታዋይኻ ኣበይኻ ዘለኻ ሕጂ ድበሃል ግዜ ጥራይ ኢፍ ዩ ስታርት ናው ሕጂ ክንጅምር ተደኣ ክኢልና ሕጂ ድዘራእናያ ዘርኢ 2 ዓመት 3 ዓመት ኣይድኖ ክንደይ ከም ትወስድ ከከም ተንከባኸብናያን ከከም ናትና ዘርእን ምንቃሉ ድዘራእናያ ነገር ግን ምምፅኡ ደይተርፍ ሶ ዳስ ደ ቢገስት ዓብ ነገር ክንጭብጦ ንኽእል ካብ ንስ እዩ ሶ ብሓፈሻ እቲ ስቴፕ የደረኢኩም ዘለኹ ጅስት ምስ ገዛ ርእስኹም ተዘራረቡ ኣነ ከንታይ ክገብር ደሊ ኣሳጊረ ክሪኦ ደሊ ነገር እንታይ ዓይነት ሂወት እዩ ደለኒ ዋት ካን ኣይ ዱ ዋት ዱ ኣይ ብሊቭ ኣይ ከን እንታይ ክገብር ክእል ኢለ ዝኣምን ሶ ብከምዚ መንገዲ ክንከይ ተደኣ ክኢልና ብድሕሪኡ እቲ ዝበለፀ ነገር ትደዓበይ ነገር ካብ እንታይ እንትደኣይኩም ብራብዓይ ደረጃ ኢንቪዥን ርኢና ኣለና ይኮን ብድሕሪኡ we have to expect ክድመት ልንደልዮ ነገር ክመፅእ ምዃኑ ኤክስፔክቴሽን ክህልወና ክኽእል ኣሎ ራብዓይ ደረጃ እዚ ብሓትት ተኣምን ወሃበካ ኣይኮነን ሓቀይ ስለዚ ክኾነለይ እንዳበልካ ግን ኤክስፔክት ገብሮ ካብ ሪኢኹም ኢኹም ዓንተ ይቢና እንታይ ኢሉ ክሳተፍ ደይኮንኩስ ምስታፍ ደኣ ሞ ኩሉ ሰብ ክሳተፍ ክኽእል እዩ ግን ኤክስፔክት ዝገብሮ ንሱ እንታይ እንተራእዩ ዝፅበዮ ነገር እንታይ እንተራእይኩም ዕወቴ ኣብዚ 2-3 ዓመታት በቃ እንታይ መሲልኩም ጋይስ ፀሎት ምስ ገበርካ መቐበል የድልዮ እዩ ስለዚ እቲ መቐበለ ዝኾነ ኣእምሮ ግን ክቶ ከምዚ ጌርኒ ከምዚ ኮይነ ሽግራት በዚሖምን ሲስተምና ዝዓዲ ድብል ዓይነት ኣእምሮ እንተደኣ ኮይኑ ኣበይ መጪሞ ከኣቱ ከምዚ ኢለ ክነገረኩም ከለኹ ሽግራት ደይብሉ ይኮይኑ ከም ኢሉ ድዛረብ ዘሎ ክትብሉ ንትኽእሉ ኢኹም ባት ሃቭ ዳን ዲስ ብዙሕ ሽግራት እንከሎ መዓት ነገራት እንከሎ ኢቭን ናው ብዙሕ ነገራት ኣሎ ጋይስ ኢን ኦል ኦፍ ኣስ ሶ እታ ፈርስት ስቴፕ ንገብሮ እዚ ኩሉ ነገራት እስር ከተብለና ትኽእል እንታይ እንተደኣልኩም እኒ መጀመርያ ራእይታትና እቲ ንደልዮ ዓይነት ሕልሚ ክኾነ እየ ንብሎ ኢትኬን ዓቢ ራእይ ገለ ምዃኑ ከምኡውን ምዃን ደይክኸውን ይኽእል ግድነት ከምኡ ክኸውን ኣለዎ ማለት እዩ ግን ደር ኢዝ ሳምቲንግ እቲ ደልይዋ ነገር ኣለ ሓገይ ዝኾነ ነገር ኣሎ ጥዕናና ዲና ክንቅየር ደሊና ዝኾነ ነገርና ዲና ደር ኢዝ ሳምቲንግ ክቕየር እንደልዩ ነገር ኣሎ ሶ ሓንቲ ነገር ክነግረኩም ፈጣሪ እንታይ ይብል መሲልኩም እቲ ትደልይዎ ነገር እቲ ትብህጎት ወይ ዋትኤቨር ትደልይዎ ነገር ከም ዝረኸብኩምዎ ጌርኩም እመኑ እሞ ክትቅበሉ ኢኹም ብል በብሃይማኖትና ኩላትና
حتى تغوابكم just ናይ ኩላትና መምርሒ ይመስለኒ تتدلي وانا قرقاس كم درخكم ما غيركم ማለት ከም ድረኸብኩም ጌርኩም እመኑ ሞ ክትቀበሉ ኢኹም ናትኩም ይድብል so that's expectation እቲ ንደልዮ ነገር ኤክስፔክት ንገብሮ ኮይኑልይ ኣሎ ንብሎ እንተደኣ ኮይና ከም ዝድለኩም ደለኹ እዩ ፈጣሪ ንሕተቶ ደኣ እምበር እንታይ ዋሕስና ስለ ድሎ ክበኩም ኢልና ኣሎ there is something ደዳለዎ ነገር ስለ ድሎ እዩ ንሕና ንደልዮ ንብህጎ ንምንዮ whatever it is ፈጣሪ ፈጢሩሲ ወዲእዎ እዩ ገና ኣዳምን ሄዋንን ክፈጥር እንከሎ whatever ንርኢ ነገር ንሕና እንታይ ደዴና እንተራልኩም ኣእምሮና ብርሃን ብምግባር ነቲ ነገር ትቅበል ድኽእል ኣእምሮ ትቅበል ድኽእል ልቢ ናይ ፈጣሪ ፀጋ ናይ ፈጣሪ በረኸት ትቅበል ድኽእል ልቢ ምድላው ጥራይ so that's what we need to do ስለዚ መጀመርያ እንታይ ንግበር እንተራልኩም we have to write our dreams እቲ ክንኮኖ እንደሊ ግድነት ዓብ ሕልሚ ክኾን የብሉን guys it can be anything እንታይ ኢና ንደሊ what do you want እንታይ ደደሊና ገዛ ርስና ንሕተት just I don't know this is what I want to do በቃ ቅልል ኢልን ደስ እንዳበለኒ በቃ ብጣዕሚ እንዳሰሓኩ ፍሽኽ እንዳበልኩ I'm not working ሰራሕ ኣለኹ ኢልኩም ተሓስቡና ኣብነታ ኢንጆይ ልገብር ኣለኹ ይኮነ በቃ this is what I am made for እዚ ንዓይ በቃ ኢለ ሓስቦት ናተይ ዲዛይር ክኾነ ደሊ this is the thing ታታኹንኩም ኢኹም ተጉልዕኒ ኣይመስል እንድዩ yes so this is ምክንያቱ you have done it ፋርማሲ በቃ ስድራና ፋርማሲ እቶ ወይ ታዓርፉትካ ካል ነገር ስለ ድብለካ ወይ ካል ነገራ ስለ ትጻዕን there is something ንደልያ ነገር ግን ኣላ ሕጂ ደይ ክትሰምር ትኽእል ኣብቲ ደለናዮ ቦታ ኮይና ግን ድሌታትና ክንሰምዖም ተራኺልና ፍታርላትና ተብ ሰዓትና ብዝግባእ ተነንብቦ ደልና እንዳበብና ንርድኦ ደልና እንዳተረዳእና ተነጽንዖ ደልና እንዳጽናዕና ብዛዕባት ንክንኮኖ እንደሊ ነገር ዝኾነ ነገራት ከነተግብር ተራኺልና እመኑን ጋይስ ሕጂ ተዘርአ ነገር ግዴታ ምሕፋስ ደይተርፍ ብኸመይ ይበሉኒ ታቡልና እንደተ በሉና ኣባ بخمي ናይስ ድምፂ ኾን ጠፊእኒ ኢለ እዚ ብኸመይ እንተልኩም መቸም ካብ ነብሰይ ደኣምኖ ንላዕሊ ወር ሓደ ሰብ የለን ካብ ገዛ ርሰይ ድፈተንኮ ኤክስፔሪንስ ዝገበርኮ ነገር እዩ ድነግረኩም so sometime እዚ ነገራት እዚ ከም ዝኽበሃል ከሎ እዚ ምስጢራት ናይ ዕውታት ሰባት ገለ ክበሃል ክጅምር እንከሎ ኣብ መወዳእታ ኣይ ቲንክ ኣብ ስላይድ ኣይተውካ እንደለኹ ናብ ተግባር ክንወርድ ክንክላልና ሰዓትና እንዳኣኸለ ስለ ዝኸይድ ኣሎ we have to go for execution ዝኾነ ሕልሚ ለና ከም ዘለኒ ኢልና ስቕ ንብል ተደኣ ኮይና it wouldn't happen ግን እንታይ መሲሉኩም ጋይስ ስቴፕ ባይ ስቴፕ ዘነገራት እዚ እንዳተግበርና ክንከይድ እንተደኣ ጀሚርና ክንክልክሎ ዘይንኽእል ባህሪ ክንክልክሎ ዘይንኽእል እምነት ብኣና እንዳወሓዘ ይቆፃፀረና እዩ so please ሎማዓንቲ ምሸት ምስ ወፀና just clear day ክኾን ይኽእል ግን እንታይ ደሊና ንገዛ ርስና ንሕተታ እንታይ ይኸውን ደሊ anything ወይ ድማ ካብ ዓበይቲ ሕልምታትና እውን እሱ ክንበፅሖ ከም ድከኣል you know believe-ናትና ጥራይ ድወስኖ ግን there is something ክንቅየር እንደልዮ ነገር ኣለ ሕጂ so write it ኣብ ወረቐት ፀሓፎ ንሱ what do you want እንታይ ኢኹም ትደልዩ so ናብ execution ንኸይድ ኣለና ናብ ተግባር so write it ኣብ ዝኾነ ወረቐት ወሲድኩም እታ ትደልይዋ ነገር ፀሓፏ so ኣነ መጀመርያ ከም ዝኽብለኩም ከለኹ እዚ ነገራት እዚ ክሰምዕ ከለኹ ድሌት ጥራያ ነይራትኒ ሰብ የብለይ ሰብ ክብለኩም ከለኹ ክመሃር ከም ዝክገብር እዩ ከም ዝክበፅሕ ሰብ የብለይ ክብል ከለኹ ኣብ ኖት ሴይንግ ሰብ ቤተሰብ ኣይኮንኩን ለኩም ደለኹ ንስኹም ግን የለኹምን ሽዑ የለኹምን ኢለ ይሓስብ ሰብ የብለይን ገንዘብ የብለይን ጅባይ ጥርሒ ደሎ ነይሩ ዓርኪ ብፍላይ ብሎ ነይሩ ዓርኪ ሓዊ ኣሎ ማለት ካልእ ሰብ ድፈልጥ ኢለ ንዑ ግን በቃ ለቅሐን ንብሎ ሽሕ ቅርሺ 2,000 ገለ ነለቅሐን ናይ ክራይ ገዛ ሕልፈለይ ገለ መለታት ኢቭን ማዕረ ክንደይ ትፈልጣ እንተራእይኩምኒ ወላ ሓፍተይ እዚኣ እውን ኣይትፈልጣን ኣይመስለኒ ይሲ 50 ቅርሺ ገለ ሂብኒ ፈልጥ ከማ ስለ ትፈልጥ እዮ 50 ቅርሺ 100 ቅርሺ በኒ ንታክሲ ኢሉ ገለ መለታት ኣይነው ስጋብ ሸዓ ሰዓት ትፈልጣ እያ ማዕረ ክንደይ ስእነትን ማዕረ ክንደይ ገንዘብ ታይሽማል ምባሃልን ከም ዘላ ኣሕዋተይ ገለ ሓታኒ ወይ ዝኾነ ሓተካ ኖ ኣለኒ ሓንቲ ፀገም ንባህል የብሉን ይሲ ኣሎ በቃ እንታይ ሽሙ ክትገብር ኣይትደልኒኻ ግን በቃ ጅባኻ ጥራሓ ከላ ሕርር ትብል ውሽጥኻ ግን በቃ ትብል ፍሽኽታኻ that was my life clear guys so at that time ከመይ ኢለ ክጅምሮ ንኸውን ነገር ዲዚ ሓቆም ድዮም ከመይ ኢለ ግን በቃ I have to do ምንም ኣማራፂ ድማ የብለይ ድበለፀ ነገር ናይ ተፈጥሮ ወይ ናይ ሂወት ኣይመሲልኩም ጋይስ ኣማራፂታት ኣብ ድወሓደልካ ሰዓት ሽዑ እዩ ትናትካ ድንቅነትን ተኣምርን ድወፅእ I know this from life በቃ ዝኾነ $100 ዝደደሎ ማዕርኽቲ ኣለዉ ገለ መለታት ኣለዉ ኩላ ሰባት ኮምፎርት ናትያ ትነብር ደላ በዚ ሓደ ሽግር ክመፅእ በዚ ገንዘብ ትስእን በዚ ገለ ትኸውን በቲ ጥዕናኻ ትንከፍ በቲ ክኸውን እንከሎ ግን ዝኾነ ፀበባ ክበዝሕ እንከሎ
شعو ساعاتنا يكون هو فتار نبل شعو ساعاتي غا فتار بسمعنا يكون لي واتي يفتعي منا نقول لكن إذا نقدر زخاد اللي الناس تبلنا خا كلنا نفلتاينا زانا قرزيا دخونا ساعات سبيبلكم دخونا جنزب يبلكم دخونا بوتا يبلكم ما ورحنت نقر إلا سببات رايد له جن فتارينا سلا تراي سلا تمرسنا نبلبنا تراي قريح سلا دبنا فخونا اللي سلا دبنا تراي جن ما حد دسمرنا نقراتي له بزح أتشي بدي قبرنا نقراتي له ليش جايز حدا زي كونت مودات وهيوتنا تفلطوا ነገር ይድነግረኩም ዘለኹ just ንምዝኽኻር ኢለ እምበር you know it ዝኾነ ሰዓት ገንዘብ ይብልኩም ሰብ ይብልኩም ቦታ ይብልኩም ዝኾነ ኣብ ውሽጥኹም ጥራይ ስለ ዝተመለስኩም ጸሎትኩም ጥራይ ስለ ደስተኻኸልኩም ንሓለፍኩም ኤክስፔሪንስኩም ድሓን ኣብ ኔክስት ገለ ከምኡ ፕሮግራም ወላ ክንጅምርና ሸርተ ትገብሩና ኮ ተኣምር ትብሎ ኮ እዩ ደሎ መዓት ሰብ ኮ ይኸውም ደሎ እዚ ኣይኮነን እዩ ጋይስ ይኮነ የስ በቃ ሶ دقمو كلا يقول كنا حج دقمو وخمس دراني من قدي حج بديزاين بعلامات بس ريبيتد نيرو أنا كن كابل بيد فوتوكم تفضل يخو ماتا that's amazing مالت كم زي لي guys thank you so much guys so حلمي نخجبت برداكم بقى يبلين سبيل أنت دحسب نيرو كنا أخو مخسركم كده دول حجي واي كم زي أجنزب يبلين كم زغينكو هاي تراها نحناكو so there is something I can feel you دخونا energy نباخم سديدة energyكم حاف بمبال دخونا أمنتكم كغيرن كله I can feel that كمو نقدر feel كبران له وعطها feel كجور لهم ده ويكنا فردني بالمشي متخن yes guys so yes that's how بقى دخونا بسمع عنا قرابة guys so داتو شو ساعات كم جاء تدقبر أنا بقى حلمي أسمير دخونا نقدر كيرا تخلي يخم دبلهم سبات سي أبقى دم يهلوا خوني يوم دبلهم ساعات نيرو so I'm so grateful يعني بتعامل I don't know كم زي مساي مهلاكم تسأني لكم مسمعكم I don't know لبكم هيكم كأني مساي تعيد بها مقباركم حلمين قسمر مخنياتكم كينكموني وخم نخلاتكم أرونا everybody نخلاتكم مسكنكم دلي please guys حدرا دبلكم جن قبل بنا يحضروا بتوهالنا قومي دبال حكي please أنا تقولون فتن clear بقى أنا أمين إلى تعمير فوتوكم تعمير خوركم دابل كدين كنتنا تأمرنا عند على بسنا مور كأني فتعرينا بمحاز أمنتنا عند حيرنا تندلي نجار قون اللي بمبال قبلنا ترى تنسرو تخيلنا تدعامي نجار فتعروا على حيثنا دوما نيلو ما عين راي ما حنو به تندلي عينة نجارات كنا سمرن كلنا تندلي نجارات كنركب كلنا whatever أبي هوتنا حتى هو هابكم بتباهلنا هو هابنا كله بأمرنا نعو خنملكته نعو كنري انت أخينا زاحتتنا يا نجر أنت دي كنت أجف صعب جيرو بزرعنا نجر دهبنا فتأري دلنامو منتنا بمحيال دما جعزنا حيلكم لكم دل جايز تعمير فوتوكم تعمير فكركم أبزل لكم وسناي سلام معكم so almost أنا ودي تدلني أروني كعاتوا عين ذا كلاس so just conclusion جوار لهم أروني أتوقع أي خا كلاس أنا جناب زي أكفليكم ساو حموس نراكب دما كابو أمركم بمجمار تتدليو نجر أبو أمركم بمفتاح لك كم ناي درما يحاولنا درأينا بلس لهونا عود كاني أقدمكم نسخهم كاني just see yourself دحر قلت عامت هبيكم تري وحيودكم نسيم يرنا خلا يكون دحري 3 عامت where do you see your life دحر حدا ورح لخلت ورح سست ورح I don't know you know ليبس لازم نعو نرأي هابو نبقس بأمرنا تبقيسنا دما الحج ساعات حج بموسى أنا تقبل لنا بمتكبر برختنا نقعد سبلكم عميز فوتوكم دخوركم guys هبزل لكم وسناي سلام معكم next week سام نراكب bye bye guys thank you so much ciao yes thank you so much guys thank you قبل باي سفركم قبل باي bye guys ciao so thank you guys bye bye Bye.